ኣብይ ኣሕመድ ንኣብይ ኣሕመድ ከይልካ ጎንበስ ቅልዕ ክትብል ዘይሓፈርካስ ሽምካ ኣልዒሉ እኳ ኣስመራ ኮይንካስ ትዕደም ኣለኻ ኢሉ ዘዕጉርዕ እንተልዩ ናይ ብሓቂ ከምቲ ኣወል ስዒድ ዝበሎ ሽኮር እዮም ተልዒልዎም ኣለዉ። ኣነ ኣዲስ ኣበባ ከይደ ኣዲስ ኣበባ ዓደይ እንዲ ኣዲስ ኣበባ ኣነ ዝሃነፅክዎ እንዲ ኣነ ዝሃነፅክዎ ኣነ ታክስ ከፊለ ዝሃነፅክዎ ዓዲ ይኮነ ኣነ ቤተሰብ ኩሉ ትግራይ ዝሃነፀ ይኮነ ንኣና ዘይኮነትናስ ብVIP ኣብ ቦሌ ትቕበል ሃገር ንመን እያ ክትቕበል ትኽእል? ተዝኸውን ንልደት እኮ መተቐበለት ኣይቅበለካ ዝበለት ንልደት ንምንታይ እያ ከምኡ ገይራ ህለ ኢሉ እኳስ ንእሽተይ ተኾይኑ ዘይተቆረሰ ጀኖሳይድ ዝፈፀመ ብዝኾነ መንገዲ ናይ ሂማን ራይትስ ደጋፊ ናትካ ተሓላቒ ሓጋዚኻ ኮይኑ ክረአ ይኽእል። 10 ግዜ ተኣሲሩ ዝኾነ ነገር ክትጠቕሞ ወይ ድማ ንፖለቲካዊ ረብሓ ክትቀበልካ ክኽእል ይኽእል። ካሊእ ግን ኣይኸውን ኣይኸውን። መርገፂና እዩ። መርገፂኩም ይህልወኩም። ኤርትራ መሬታ ጥራሕ እምበር ከም ዝበለኩም ናይ መለስ እንታይ ዝበለኩም መሬታ ጥራሕ እምበር ህዝባ ዘየግድሶም መዓት እዮም። ምንም ጥርጥር የብሉ። ኣእምሮ ኤርትራ ክትበሃል ተላ እውን ዝብሎ እንታይ እዩ? ዓሰብ፣ ባፅዕ፣ ካሊእ የለን። ካሊእ ቆሓይቶ ዶ ገለታት ዝበሃል ነገራት የለን። ታሪኻዊ መጠራ ገለ ኣይዛረቡ፣ ኣይሓስቡ። ናይ ኣክሱም ሲቪላይዜሽን ገለ እውን ኣይብሎምን። ደጉዓሊ ገለ መለ ናይ ኣሉላ ገለ ሓወልቲ ሻዕብያ ዘፍረሶ ገለ እውን ኣይብሎምን። እውን ኣይብሎምን። ኣሉላ ትግራዋይ እያ። እውን ኣይብሎምን። ካሊእ ግን ታሪኽ ፍቕሪ ህዝቢ፣ ህዝቢ እዚ እኮ ናትና እኮ እዩ ኢሎም ሓልዮም ኣይኮን። ተቐኒስና እኮ ኢትዮጵያ እኮ ተቐኒሳ ኢሎም ሓልዮት ኣይኮን። ሓልዮት ኣይኮን። ወል ስዒድ ኣብ ኣስመራ ኮይኑ ፃውዒት ገይሩ ኢሎም ውድባት ፖለቲካ ድየን ዋላ ውና ትበሃል ሓንቲ ናይ ፓርቲ ክንደይ ተስፋ ንገብረሉ። ንዓብዪ ኢትዮጵያ ክመፃርፉ ናይ ኣፃርፉ ኢሎም ተጋቢዞም ይመፁ። መሕዘንቲ እዮም ማለት ንግርማይ ዝመርሕዎ፣ ንመሓሪ ዝመርሕዎ ዝነበሩ። ሓደ ዙና ሓልፎ ውድብና ስለ ዝኾነ ብዙሕ ሳፖርት ዝገበርናዮ ውድብ ስለ ዝኾነ እውን ሓደ ካሊእ መዓልቲ ንብሎ ካልኦት እውን ጫው ጫው እዩ። እንታይ ማለት እዩ ጫው ጫው ማለት እዩ? እዚ ንፖለቲካ ኢሉ ብዙ ኣቢሎም ብፍላይ ናይ ኤርትራውያን ሓደ ነገር ረኸቦ። ሓደ ኢንተርኔት ኣብ ዘይብላ ሃገር፣ ኢንተርኔት ኣብ ዘይብላ ሃገር ኣብ ወርሒ ድያ ሰሙን ኣነ ቲክቶክ እየ ዝርእዮ ነይረ፣ ኣብ ቲክቶክ ቁርፅ ቁርፅ ዝመፅእ ኣብኡ ብየ ዝፈልጦ። ኣብ ዩቲብ እውን እንታይ ዩቲብ ከም ዝለቅዎ ኣይፈልጥን እየ። እዚ ኩላ ዩቲብ ሒዛ ትንቀሳቐስ ኤርትራዊ ናይ ኤርትራዊ ዩቲበር ግን ቀጥ ኣብልዎም ብሓንቲ ኣገር፣ ሓንቲ ኣገር። ሽኮርያ ክውስኸኩም እምበኣር ኢልዎም፣ ሽኮርያ ዘይኮነስ ካልእ ሕማማት ይወስኹ። እዚኣቶም ናይ ባዕሎም ኣጀንዳ ኣለዎም። ናቱ ግን፣ ናቱ ኣጀንዳ ግን 2 ዓመት ሙሉስ ይራኸብ ነይረ እየ ባዕለይ ክብለካ ከሎ፣ what do you mean ኢሉ ዝሓተተ ውድብ ፖለቲካ የለን ኣብ ትግራይ። ኣሎ ዶ? የለን። ውናት ሓቲቱ ይፈልጥ፣ ባይቶና ሓቲቱ ይፈልጥ፣ ዝኾነ ኣካል ሓቲቱ ይፈልጥ፣ ግለሰባት ሓቲቱ ይፈልጥ? ኣይሓትት። ጌቸዋ፣ ጸጥ፣ ፍትሒ፣ ተራኺብካ ዲኻ መድሓና፣ እንታይ ጸገም ኣለዎ? ማሺ፣ ማሺ በቃ። ሰላም፣ ሰላም፣ ሰላም ንኹልና። ካብቲ ኹናት እንታይ ከረቢሕና? ከሲርና እምበር እንታይ ከኸሲብና? ሰኣን ሰላም ድሕሪት ተመሊስና። ሰላም ትንገስ ህውከት የጥፍአልና። ኣየ ሰላም፣ ሰላም ዛጥዕምቲ፣ ኲናት ሕማቕ ካብ ሰብካ ዝፈሊ፣ ኲናት ሕማቕ ካብ ሰብካ ዝፈሊ። ኣየ ሰላም፣ ሰላም ዛጥዕምቲ፣ ኲናት ሕማቕ ካብ ሰብካ ዝፈሊ፣ ኲናት ሕማቕ ካብ ሰብካ ዝፈሊ።